سلام تخطاتلت ذا channel سمي دكتور سامسون ماكل ጸጋይ ይባሃል እዛ channel ንዝገብሮም መጽናዕታት ናብ ህዝቢ ንምብጻሕ ከፍተያ ከምኡ እውን ማሕበራዊ ቁጠባዊ ፖለቲካዊ ኩነታት ናብራና እጃመይ ንምብርካት ስለዚ ሼር ሰብስክራይብ ምግባራይ ትሕመቁ ሰላም ተኸታተልቲ እዛ channel ከም ዝፍለጥ እዚ ቀነ 8 መጋቢት ኣህጉራዊ መዓልቲ ደቂ ኣንስትዮ እዩ ስለዚ ንሎሚ ብዛዕባ ዓመፅ ኣብ ርእሲ ደቂ ኣንስትዮ ምስኡ ዝተሓሓዝ ነገራት ክንዛረብ ኢና ኣብዚ ርእሲ እዚ እውን ደቂ ተባዕትዮ እንታይ ክገብሩ ይኽእሉ ወይ እንታይ የበርክቱ ኣለዉ ወይ ከዓ ብምንታይ እዮም ዝሃስዩ ዘለዉ ንዝብል ነገራት ክንትንክፍ ኢና ኣብዚ ኣርእስቲ ከባቢ 3 ዓመት መጽናዕቲ ገይረ ኣለኹ እቲ ዝበዝሐ ዝመፀኒ ሕቶ ድማ ስለምንታይ ይኹም ደቂ ተባዕትዮ ትዕምፁና ስለምንታይ ኣሕዋትና ብፍላይ ኣብ ደገ ክከላኸሉልና እንዳተጸበና ንሳቶም ይዕምፁና ንሳቶም ይጎድኡና ንሳቶም ክሳብ ይቀትሉና ዝብል ሕቶ እዩ እዚ መቸም ዕሙቕ ዝበለ ሕቶ ኮይኑ ብቐሊሉ ክምለስ ከም ዘይክእል እውን ፍሉጥ እዩ ግን ኩነታት ደቂ ኣንስትዮ ኣብ ከመይ ኩነታት ኣሎ ወይ ኣብ ከመይ ደረጃ ኣሎ ኢልካ ምሕታት ኣገዳሲ ይመስለኒ ከም ዝፍለጥ ደቂ ኣንስትዮና እትናብረአን እትናብ ደቂ ኣንስትዮ ዘለና ኣረኣእያ እንዳተመሓየሸ ይመጽእ ከም ዘሎ ርዱ እዩ ግን ከዓኒ ብዙሕ ክመሓየሽ ዝግብኦ ብዙሓት ደቂ ኣንስትዮ ከዓ ኣብዚ እዋን እዚ ይዕመፃ ብብዙሕ ኩነታት የሰያ ክሳብ ሂወተን ይሓልፋ ከም ዘለዋ ኩሉ ግዜ ንሰምዖ ዘለና እዩ ዓመፅ ካብልዓልና ኣነ ካብ ዝረኸብክዎም 4 ዓይነት ዓመፃት ኣብ ርእሲ ደቂ ኣንስትዮ ይፍጸሙ ኣለዉ ናብዚ እዋን እዚ ብፍላይ ከዓ ናብ ደገ እቲ ሓደ ተኣካላዊ ዓመፅ እዩ ምህራም ክሳብ ምቕታል ዝበፅሕ ነገራት ማለት እዩ እቲ ካልኣይ ድማ ቁጠባዊ ዓመፅ እዩ ብዙሓት ደቂ ኣንስትዮ ናይ ገዛ ስራሕ ይሰርሓ ቀለውዒ ኣልያ ኩሉ ንገዛ ድድሊ ነገር ይገብራ ደቂ ተባዕትዮ ከዓኒ ናብ ደገ ወፂኦም ካልእ ስራሕ ይሰርሑ ደሞዝ ሒዞም መፁ ግን እቲ ደሞዝ ኩሉ ግዜ ናቶም እዩ ዝመስሎ ምክንያቱ ትሳት ሰርሖ ደላ ኣብ ዋጋ ይትዎን እዩ ካልእ እውን ብዙሓት ደቂ ኣንስትዮ ኣካውንቲ ዘይብለን ካብ ገዛ ክወፃ ዘይክእላ ክሰርሓ እውን ዘይፍቀደለን ኣብቲ ናብቲ ገዛ ዝኣቱ ኣታዊ ከዓ ዘይምልከተን ብዙሓት እየን ዘለዋ ክሳብ ሕጂ እዚ ሕልፍ ምስ በልና ሳልሳይ ስነ ኣእምሮዊ ዓመፅ ዝበሃል እውን ኣሎ እዚ ፀርፊ ምዝላፍ ምንኣኣስ ከምኡ ዝኣመሰለ ኮይኑ እቲ ናቱ ሳዕብየን ቅልል ዝበለ ይመስል ግን ብዙሓት ደቂ ኣንስትዮ እንታይ እየን ዝብልኦ ነዚ ካብ ኣእምሮና ዘይሓስስ ካብ በትሪ ዝያዳ ንዓና ዝሃስየና ኢለን ዝገልፅኦ ኩነታት እዩ ማለት እዩ ካልእ እውን ክንሪኦ ከለና ከም ራብዓይ እውን እቲ ፆታዊ ዓመፅ ዝበሃል ኣሎ እዚ ብዙሕ ግዜ ትደይ ዝረበሉ እዩ ግን ብዙሓት ደቂ ኣንስትዮ ግዳይ ዝኾና እየን ከዓኒ ምክንያቱ ደቂ ኣንስትዮ ፆታዊ ዓመፅ ተጋጢምዎን እንተተዛሪበን እንታይ ክትገብሪ ከድክዮ እንታይ ተኸዲንክ ነርኪ ከመይ ነርኪ ዝበሃል መዓት ሕቶ እዩ ዝመፅእ ካልእ እውን ወረ ኣሎ እዚኣ ዳ ተዓሚፃ እንድያ እዚኣ ዳ ከምዚ ኮይና እንድያ ኢሉ መን ክቐርበኒ ድብል ኣተሓሳስባ ኣሎ ብሓደ ወገን ከዓ እትምተይለን ተዓማፂ እውን ናይ ስርሑ ይገድፍኒ ናብ ካልእ ከይዱ ከዓ ከምኡ እዩ ዝገብር እዚ ክልተ ሃስያን ደቂ ኣንስትዮ ኩሉ ግዜ ዝምፅእ ስለዚ ብዓይኒ ዓመፅ ክንሪኦ ከለና ተኣካላዊ ዓመፅ ተቁጠባዊ ዓመፅ ስነ ኣእምሮዊ ዓመፅ ከምኡ እውን ፆታዊ ዓመፅ ደቂ ኣንስትዮ ክሳብ ሕጂ ይሃስየን እዩ ስለምንታይ እዩ ዝኸውን ዘሎ ኢልካ ምሕታት ኣገዳሲ እዩ ንኣብነት እቶም ደቂ ተባዕትዮ እንድሕር ኮይኖም ብብዝሒ ዝዕምፁ ዘለው ስለምንታይ ሓደ ወዲ ተባዕታይ ንሓንቲ ጓል ይሃርማ ዓልቲ ቤቱ ክትከውን ትኽእል እያ እዛ በዓልቲ ቤቱ ጓል 18 ጓል 20 30 ዕድመ እንድሕር ኮይና መቸም ኣብዚ ዕድመ እዚ ዘሎ ሰብ ሃሪምካዮ ከምዘይምለስ ፍሉጥ እዩ ስለዚ ስለምንታይ ሓንቲ ሕቶ ትመፀና ኩሉ ግዜ እዚኣ ብዙሕ ምክንያታት ትመፅ እዩ መስተ ስነ ኣእምሮዊ ጭንቀት ሕርቃን ገለ ዝበሃል እዩ እዚኦም ከጋጥሙ ክእሉ እዮም ግን ተደጋጋሚ እንድሕር ኮይኖም ወልፊ ክኸውን ኣሎ ይስማዓክ ኣመል ክኸውን ኣሎ እዚ ኣመል እዚ ክተርፍ ተዘይክእሉ ኣሸጋሪ ኩነታት እዩ ማለት እዩ እቲ ሓደ ብዙሕ ግዜ ዝዝረበሉ ኣንሕና እኮ ብባሕሪና መፂና ብጭንቀት ኢና መፂና ስነ ኣእምሮና ትክክል የለን ዝበሃል ኣሎ ከናኣእሶ ደልየኩም ክንሓቂ እዩ ብዙሕ ሰብ ብዙሕ ኣሰቃቂ ዝኾነ ክፉእ ዝኾነ ኩነታት መፂኡ ስነ ኣእምሮኡ እውን ኣብ ትክክል ዘየሎ ሰብ ክህሉ ይኽእል እዩ ግን እተን ደቂ ኣንስትዮ ዝሓትኦ ኩሉ ግዜ ሕቶ ከዓ ኣሎ እስኹም በዚ ኩነታት መፂኹም ተሃርሙ ትቐትሉ ትፃፍሑ እንድሕር ኮንኩም እዘን ብከምኡ ኩነታት ዝመፃ ደቂ ኣንስትዮ ስለምንታይ ዳ ዘይፃፋ ስለምንታይ ዳ ዘይሃርማ ስለምንታይ ዳ ዘይቀትላ
مغنيته حدا ود تبعتاي نختقتلو بوزح عب نجر أيقونن لكن سخلص بنخت جبرت خليقة سلازي إزيس سلام تايدا زي قاتم إلى انتزاحات إزي أبقمت كنقطوه خنك لنا مثلا سلازن تايدا تأباتا وبهلنا تلمدنا سلات أنحي إزي تات عمو قبلنا نفسنا فتشنا الرئو زلنا خنتات مثلني في اللاي تخالق تسعبين عقل لابلنا ينا الرئو تناي صرف سعبين عقل لابلنا الرئو تناي مهرام سعبين عقل لابلنا الرئو تخالق دمت نجارات سعبين عقل لابلنا الرئو كم لمدون وصلين أبقاليو جن عبي زقنا سعبين يدلو عمت أكلاو سعبين علو سنا أمراو سعبين علو كابسة بالمثلكا بوزح نجارات يزلو تزخف أنا جركا دك أنا سيو صلاة نبدأ تبعتي يحضر الله نتزعمت أنت رح يكون عندي صلاة بكل تبعتها يعني صلاة سلازي نزو خونتات زي الجون دك تبعتيو كنردو دك تبعتيو انتهي زخون دلو بخميكة تسألوا نخؤل لنا عب قمت كنأتوا أقداسي مثلا قال سلام دي يقول لك عب قلوع كم زترف فلتي مغنياتك قلوع قدا يوم يقولوا أنا قلوعي فتوى من دحر كوينة قلوعي حالي لهم توقينة قلوعي كيربوش من دحر زلي عبت جزا بينا ممكن السلام كجبر على النيل الحس مغنياتو زي ترجع قتادة زي كسنة تادة دك أخت علي تخلنا سلازي كابدا حالفون ناب قلوع كم زسجر عب قمت كانوا يتخلنا على أما أنت هيدا عينا خنقبر زلنا زبل حتى كل جزء زي أنت عينا خنقبر زلنا أزيس يقات مال خنقبر على أبقليون تندقنس يونا تنترى اللون يصرفان عندي يقوت أنا عندي يهاسي أنا عندي يبساج وانا عندي بحال حتى له أي قبراني يخبل أي كلني هم زي قبران لوا ناتن زخونة تارا بسعوتاون اللوا إذا خم ردو كنوز دانو خلينا جن السا خمز جيرا مو أنا خمز قبري السا خمز جيري مو أنا خمز قبري دابلكا كاكفو نابكفو تخيل نحبينكا لفتح نجار يلن مالك سلازق فتح النحر كوينو نحاده خفوق زلو كمي جرنا وين حدا عب حما درجة ودق دلو كمي جرنا خلنا محبشون قليل لا كنحسب كنكلالن السون نحر جرنا راح يكون هجنا بمفتح النحر متينا بزحات أمارات ستاتي قربيهم حدا خابو رديت معباي تشجر كل جزء كوينو دلو رديت زي معباي مخنياتو تزلنا نقحات حدا أبرس دك أنستيو زلنا الرأية قال أبتي بعلنا لسان حمو كأو خنوات زي ما قالنا إذا زقنا صعبين مسألة إذا قانا نبتن دك أنستيو حساي فتاة مخنياتو زموتو أقدس تحطوتات له حدا معاشي عامل صفتي رز بحال بعلت بيتي كتصف عايك إلندي خجنا حايك إلندي يزبل حطو يمسي التخالاي مع ردينا أخي ولا بجزاها تكون على اللوا أنا زبل قاس سمع اللوا أنا ما نيجي كجبر لأن تجنزب بحال حطو زمت سأل معاشي عامل صفتر وي معاشي عامل بحال حطو حاسي أخبط الله أبز جمرة تقول نستيتي حاسي أخبط تجميره باساطو تجميرا كتبت تجميرا تنبع تجميرا كتست تجميرا حاسيا تفطير الله عمل سفر تخالاي حتى معرضينا دبل لكع معرض زي مقام كخون خلي معرض كنا كنكون خلي أكلاو في اللي كل ونا خلي سنا أمراو في اللي كل ونا خلي قد كم يجرنا تزلق نتاتنا مقارحه الساخ لوس عند حكينا ساس على خسر عند حكينا السخاو في ركاخ مت عند حكينكا التصاب جزات سرحوا الله واقع خطبه كل الله مخنياتو معرض تبدأ جوخين كات سرحوا الله خاصة بجزات سر سخان بيت سبكة تحجز كلها لك كم تجازات صار الله زموسكا نع عامل كتاكم دخانو خرد دعك قلالو إذا خرد دعك تجميري أنا نجازي يسد الله نعخ أنت حجزك من الباش بزحات بنفيت اللون جالز بحال الله لك بنفيت اللون دك أنا سي الله جن كم يجير كأخنا حبار وط أنت قبل كم يجير كأنا حبار فاينانس قبل إذنات بنفيت الله إذناتي أتاول الله إذن جازان حرجنا إذا حرا ميتنا إذا كان بيت سبن حجزنا له كان حبار وتن كفتر خلالو من الباش إذا نقمت متأممان كفتر خلالو متأممان تزيل إذا نجارات زي كمت أكلني مانو متأممان تزيل لقى حدار يلم في المثل التخالق التفريحات زابير زبالي بوزح جزء فريحات زابير تفعلنا له مثلا فريحات زابير بزتفعلنا متأننا نعب جنزب لتسقع زلنا
ምክንያቱ ኣነ ክርስቲያን እየ ብዓይኒ ክርስቲያን ገንዘብ ምንጭ ኩሉ ሓጢኣት እዩ እዚ ገንዘብ እዚ ከዓኒ ካብ በዓልቲ ቤትና ወይ ካብ በዓል ቤትና ካብ ደቅና ንላዕሊ ነፍቅሮ ኣለና ገንዘብ ብዘፍቀርና መጠን ከዓኒ ንኩሉ ገዲፍና ትንዕምፆ ዘለና ነገር እውን ንርዳእና ስለዚ ከመይ ጌርና ኢና ፈሪሃ እግዚኣብሔር ንሕድር ከመይ ጌርና ካብ ገንዘብ ንላዕሊ ሰብ ንፈቱ ካብ ገንዘብ ንላዕሊ ሰብ ነፍቅር ካብ ገንዘብ ንላዕሊ ትዘለና ቃል ኪዳን ቀዳምነት ንህብ ኢልካ ምሕታት ወይ ምርዳእ ኣገዳሲ ይመስል እቲ ሳልሳይ ምክብባር ዝበሃል ነገር እዩ እቲ ምክብባር ክፍጠር ክኽእል ኣለዎ ኣነ ኩሉ ግዜ እንታይ እየ ዝብል ክልተ ጓልን ወድን ወይ ሰብ ሓዳር ኣብ ገዛ ምስ ካልኦት መዓት ሰባት ክራዳድኡ እንዳኽኣሉ ስለምንታይ እዮም ንክልቲኣቶም ምርድዳእ ዝስኡ ስለምንታይ ንክልቲኣቶም ምፍቃር ዝስኡ ስለምንታይ ክልቲኣቶም ምትሕልላይ ዝስኡ ምክንያቱ ኣነ ምስ ሓንቲ ጓል እንድሕር ተቐሚጠ 6 ወርሒ 1 ዓመት እንድሕር ተቐሚጠ እቲ ኩሉ ባህርያት ኣይፈልጠ እንታይ ሕጉሳ ፈልጠ እንታይ ይሕዝና ፈልጠ ካብዚ ወፃእ ዝገብሮ ኮነ ኢለ ካብዚ ወፃእ ዝገብሮ ክሕርቃ ኢለ ካብዚ ወፃእ ዝገብሮ እንዳፈለጥከ ዝብል ርድኢት ኣለኒ ስለዚ ክትራዳዳእ እንድሕር ክኢልካ ዘሐጉሶን ዘሕዝኖን ሓደ ሰብ ትፈልጦ እንድሕር ክኢልካ ከመይ ጌርካ ኢኻ ናይ ሓባር ዝኾነ ፍቅሪ ክትምስርት ትኽእል ከመይ ጌርካ ኢኻ ናይ ሓባር ዝኾነ ርድኢት ክትምስርት ትኽእል እዚ ክንዘራረበሉ ክንክእል ኣለና ተተኻኢሉ እዚ ቅድሚ መርዓ ክትዘራረበሉ ፅቡቅ እዩ ምክንያቱ እንታይ ሕጉሰካ እንታይ ሕዝነካ እንታይ ክትገብር ትደሊ ኣበየናይ ክትሰማማዕ ትኽእል ኣበየናይ ክትፈላለ ትኽእል እዚ ነገራት ተረዳዲእካ ተወሓሒፅካ ተኣቲኻ ትዝበለፀ ነገር እንተዘይኮይኑ ግን ኣቲኻ ተለኻ እውን ከመይ ጌርካ ናብዚ ትምለስ ኢልካ ክትዘራረብ ኣገዳሲ ኩነታት ኮይኑ እቲ ኣብ ርእሲ ናይ ሓባር ውጥን ክውስኮ ዝደሊ ነገር እንድሕር ኣሎ ኪኖ እዚ እንድሕር ሓሊፍካ ሓገዝ ምሕታት ምክንያቱ ንሕና ብፍላይ ኣብ ሓዳር ሓገዝ ምሕታት ከም ሓደ ናይ ሞት ጌርና ኢና ንሓስቡ ምክንያቱ ኣብ ሓዳርና ሓገዝ ክንሓትት ኣይንደልንና ኣብ ሓዳርና ሰብ ክኣትወና ኣይንደልንና ኣብ ገለ ነገራቱ ርዳእካ እዩ ምክንያቱ ሰብ ኣትዩ ሽግር ክፈጥር እዩ ኢልና ስለንሓስብ እዩ ሰብ ኣትዩ ከውርየለ እዩ ሰብ ኣትዩ ንፋስ ክህበኒ እዩ ኢልና ስለንሓስብ እዩ ግን ክኢላታት ኣሉ በዚ ዓውዲ እዚ ዝተመረቑ ሳይኮሎጂስት ኣለው ናይ ስነ ኣእምሮ ናይ ሓዳር ናይ ኩሉ ክኢላታት ኣሎ ሽግር እንድሕር ኣለና ከመይ ጌርና ናብኦም ከድና ሓገዝ ንሓትት ከመይ ጌርና ምስጢራዊነትና ተዓቂቡ ሓገዝ ንሓትት ኢልና ንነብስና ክንሓታ ነዚ እውን ክንጥቀመሉ ኣገዳሲ ኮይኑ ይስማዓኒ እዚ ከም ሓደ ነገር ኣቐሚጠ ስለምንታይ ኣብ ደቂ ኣንስትዮ ተተኩር ዝበሃል ሕቶ ብዙሕ ግዜ ይመፅእ እዩ ምክንያቱ ብብዝሒ ሰን ስለ ዝመፃ ምክንያቱ ብብዝሒ ሰን ስለ ዝቕተላ ምክንያቱ ብብዝሒ ሰን ግዳይ ስለ ዝኾና ሓደ ደቂ ተባዕትዮ ግምት ክነእትዎ ዘለና ከዓኒ ንሓንቲ ጓል ኣንስተይቲ ትዝዕምፅ ብፍላይ ወላ እቲ ዝዕምፅ ጥራሕ ደይኮነ ተዓርፉ ዝዕምፅ ካልእ ዝዕምፅ ኣብ ከባቢኡ ዘሎ ዝዕምፅ እዛ ጓል ኣንስተይቲ ከም ጓል ገይሩ ክሓስባ ክኽእል ኣሎ ተመዲኡ ገይሩ ክሓስባ ክኽእል ኣሎ ከም ሓብቲ ገይሩ ክሓስባ ክኽእል ኣሎ ሓብተይ ተትኸውን ጓለይ ተትኸውን ከምዚ ምገበርክዋ ዶ ኢሉ ክሓስብ ክኽእል ኣሎ ነገራት ኣብ ነፍስና ተዘይምፅኢናዮ ነገራት ኣብ ጭዕሞኦም ኣቲና ተዘይርኢናዮ ብዙሕ ግዜ ክርድኡን ኣይክእሉን እዮም ስለዚ ኣብቲ ናተን ኩነታት ኣቲና እንተ ብሓብትና ዲና እንተ ብጓልና ዲና ተኪእና ክርድአ እንተፈቲና ዝሓሸ ርድኢት ክነጥረ ንኽእል ኢና ዝብል እምነት ኣለኒ ብኡ ክሪኦ ፅቡቅ እዩ ይመስለኒ ንሎሚ ናብዚ ኣኽለኒ መስለኒ ሰናይ 8 መጋቢት ይቐኒየለን